ኣብዛ ቀጺላ እትቐርብ ትሕዝቶና ተዳልዩ ዘሎ ብዛዕባ ኣርማታት ኣብ ኤርትራ ዘሎ፣ ማለት ኣብ ገለገለ ትካላት ከምኡውን ሚኒስትርታት ከም መጸውዒ ወይ ድማ ከም መላለዪ ተባሂሉ ኣርማታት ይትከለሉ እዩ ወይ ድማ ብኡ እዩ ዝጽዋዕ እቲ ትካል። ከም ኣብነት ኣርማ ፖሊስ ኤርትራ እንተ ደኣ ኢልና ኢራብ ክንብል ንኽእል። ከምኡውን ኣርማ ኢሚግሬሽን እንተ ደኣ ኢልና ንህቢ ክንብል ንኽእል። ከምኡውን ካልእን ከም መጸውዒ ከም መላለይን ዝጥቀሙሉ ትካላትን ሚኒስትርታትን ብዙሓት እዮም ኣብ ሃገርና። እዚኦም መጸውዒኦም እንታይ እዩ ዝመስል? እንታይ ዓይነት መልእኽቲ እዩ ዘለዎም? ንምንታይ እዮም ከ ተመሪጾም? ንገለ ከም ትውክልቲ መሪጽና ዳህሲስናዮ ኣሎና ኣብዛ ቀጺላ እትቐርብ ትሕዝቶና። ክቡራት ተኸታተልቲ፣ ደጊምና ክንምለሰኩም ኢና ድሕሪ እዛ ቀጺላ እትቐርብ መደብና። ኣርማ ንዝተፈላለዩ ውልቃውያንን መንግስታውያንን ዘይመንግስታውያንን ትካላት ንምግላጽ ዘገልግል መለለዪ እዩ። መበቆል ናይ ኣርማ ኣብ ጥንታዊ ግሪኽ እዩ። ነዚ ንምውካል ሎጎ ዝብል ናይ ግሪኽ ቃል ከም ዝወጸ ድማ መዛግብቲ ታሪኽ ይገልጹ። ሎጎ ወይ ኣርማ ሕታም፣ ውቃጥ፣ ኣሰር፣ ንድፊ፣ ምልክት ናይ ሓደ መንነት ለበስ ትካል ዝገልጽ እዩ። ብኣጠቓላሊ ኣርማ ወይ ሎጎ ንንጥፈት፣ ዕላማ፣ ራእይ፣ ተልእኾ ዝወከሎ መንነት ዝለበሳ ትካል ዝገልጽ እዩ ክንብል ንኽእል። ኣብዚ እዋን እዚ ብደረጃ ዓለም ዝዝውተሩ ዘለዉ ኣርማታት ንብርክት ዝበሉ እዋን እናተመሓየሹ፣ ግቡእ ትርጉም እናለበሱን ንመንነት ዝለበሳ ትካላት ከም መግለጺአንን ተምሳለንን ኮይኖም ንኸገልግሉ ብዙሕ መስርሓት እናሓለፉ እዮም መጺኦም። ንኣብነት፣ ብሊድያ ዝመጸውዒ ኣርማ ወይ ሎጎ ሓደ ካብ ጥንታዊ ኣርማታት ዓለምና እዩ። እዚ ሳንቲም እዚ ኣብ ገበሩ ምስሊ ዝጭድር ኣንበሳ ዝሓዘለ እዩ። ኣብ ልዕሊ እዚ ዝጭድር ኣንበሳ ድማ በራቕ ጸሓይ ተንጸባሪቑ ይርከብ። እዚ ኣርማ እዚ ኣብ ሻድሻይ ክፍለ ዘመን ዝተኣታተወ ምዃኑ ድማ ይንገር። ናይ ሰናቲም ኣርማ ኣብ 2300 ቅድሚ ልደተ ክርስቶስ ከም ዝፈለመ ይግለጽ። ሲሊንደራዊ ማሕተም ዝሓዘለ ኣርማ እውን ቅድሚ ልደተ ክርስቶስ ከም ዝተኣታተወ እዩ ዝሕበር። ኣብ ማእከላይ ዘመን ኣብ ኤውሮጳ ምስሊ ዋልታ፣ ማይ ከምኡ እውን ብሩር ዝሓዙ ኣርማታት ግኑናት እናኾኑ መጹ። ድሕሪ እዚ ምስ ምዕባለ ዓለምና ኣርማታት ብመንጽር ዕቤት ቴክኖሎጂ፣ ርቀትን መሃዝነትን ተደሪብዎም ኣብዚ ሕጂ ዝርከብዎ ምዕባለ ክበጽሑ ክኢሎም ኣለዉ። ኣብ 18ን 19ን ክፍለ ዘመን ዝተኸስተ ኢንዱስትሪያላዊ ሰውራ፣ ሕብረተሰባት ካብ ማሕረስ ናብ ኢንዱስትሪያላዊ ዕማም ኣብ ምስግጋር ዓቢ ግደ እዩ ተጻዊቱ። በዚ ድማ ዝነበሩ ኣርማታት ናብ ምዕቡል ደረጅኡ ንኽዓቢ ደሪኹ እዩ። ኢንዱስትሪያላዊ ሰውራ ንምህዞ መወዓውዒታት፣ ምዕባለ ሕትመታት፣ ምትዕጽጻፍ ኣርማታት፣ ሎጎታት ዓቢ ድርኺት እዩ ገይሩ። ኣርማ ስእላዊ ደገፍ፣ መንነት፣ እንታይነት፣ ተልእኾ፣ ዕላማ፣ መንነት ዝለበሳ ትካል ዝገልጽ መለለዪ እዩ። በዚ መንጽር ኣርማ ንስለ ኣርማ ዘይኮነ ባዕሉ ዝዛረብን ዝገልጽን ኮይኑ እዩ ክተኣታቶ ዘለዎ። ኣብ ሃገርና ዝተፈላለዩ ትካላት ነናተን ኣርማ ኣለወን። እዘን ትካላት እዚኣተን ኩሉ ንጥፈታተን፣ ዝጥቀማሉ ማሕተም፣ ንመንነት ዝተቐመጠ ታፔላ፣ ኣባላት ዝወድዮ ክዳን፣ ኮታ ኩልንትንአን ብመንጽር ኣርመን ዝተሰርዐ ኮይኑ ኢና ንረኽቦ። ክንደይ ሰባት ኢና ግን ትርጉም ኣርማ እዘን ትካላት ንፈልጦ? ኣርማታት ሃገርና ግቡእ መስርሓት ሓሊፉ እዩ ንዝውክሎ ትካላት ከም ዘንጸባርቕ ኮይኑ ዝስራሕ። ሙሉእ ውክልና ትካል ምእንቲ ከንጸባርቕ ድማ ጽጹይ መጽናዕቲ ይካየድ። ሓደ ካብ ኣብ ሃገርና ዝርከቡ ኣርማታት ኣርማ ፖሊስ ኤርትራ እዩ። ፖሊስ ኤርትራ ኣርምኡ ተምሳል ኢራብ ዝሓዘለ እዩ። ኣብ ቅበሩ ሰማያዊ ሕብሪ፣ ስእሊ ኣውሊዕ፣ ስእሊ ንፍትሒ ዘንጸባርቕ ሚዛን፣ ስእሊ ንሰላም እተንጸባርቕ ጻዕዳ ርግቢት ይርከቦ። ኣርማ ፖሊስ ኢራብ እያ ከምዚ ትርእያ ዘለኻ ኣብዚ ስእሊ ኣላ። ኣብቲ እውን ስእሊ ኣላትኩም፣ ኣብዚ ዓብዩ ኣብዚ እንዳ ፖሊስ ኣብቲ ኣፍ ደገ እውን ኣላትኩም። ኢራብ እያ። ሕጂ እዚ ኢራብ እዚኣ፣ ኢራብ ስም እንታይ ገይራ እንድሕር ኮይና ቀልጢፍቲ እያ ኢራብ። በርማዕተ መሓውራ ክትዘልል ከላ እንድሕር ኸውን ከማ ዝቐልጥፍ ነገር የለን። ኢራብ ዝተመርጸትሉ ሕጂ ካብቲ ቀንዲ ምኽንያታት ካብ ቦታ ናብ ቦታ እናተቐያየረት፣ ካብ ቦታ ናብ ቦታ ርድኡና፣ ጻውዒት ኣብ ዝመጸ፣ ሓደጋ ኣብ ዘጋጥመሉ ወይ ገበን ኣብ ተፈጸመሉ ርድኡና ኣብ ዝበሃለሉ ኸዓ ብዝቐልጠፈ ንከም ትበጽሕ ተባሂላ ዝተግበረት እያ። ቅልጣፈ ናይ ፖሊስ፣ ቅልጣፈ ፍጥነት ናይ ፖሊስ እተርኢ እያ። ነዚ ምዃና ኸዓ እቲ ኣርማ ዝብል ምስኣ ተኣሳሲሩ እውን እቲ ኣብ ልዕሊኣ ኣሎ ናይ ፍትሒ ዘረጋግጸሉ መገዲ እውን ነዚ እውን ፍትሒ ምርግጋጽ ማለት እዩ። ስለዚ ኢራብ ብሓፈሻ እታ ቀንዲ ተልእኾ ናይታ ሽሙ ኢራብ እያ፣ ቅልጣፈ ናይ ፖሊስ። ፖሊስ ርኢኻያ ኣብ ነፍሲ ወከፍ ኩርናዕ ተዘርጊሑ ኣሎ። ኣብ 54 ወይ 53 መደበራት ኣለዋና፣ ከምኡ ብዙሓት ነቑጣታት ኣለና። ኣብ ተዘርጊሑ ኸዓ ቅልጡፍ ሰርቪስ ንህዝቢ ኣገልግሎት ዝህብ ማለት እዩ። ስለዚ እዚ እቲ ዕላማ፣ እታ ኣርማ ኸዓ ንሳ እያ ትሰርሕ ማለት እዩ። እዚ ኣርማ እዚ ንሓቀኛ ምስሊ ፖሊስ ኤርትራ ንዝቖመሉ ተልእኾን ዕላማን ንምውካል ዝተቐመጠ እዩ። ኣብ ኣፍደገ ኣብያተ ጽሕፈት ፖሊስ ኤርትራ እዚ ኣርማ እዚ ወትሩ ተኾሊዑ ይጸንሓና። ዝኾነ ነቲ ኣርማ ዝረኣየ ሰብ ድማ ዕላማን ተልእኾን ፖሊስ ኤርትራ ቅምጥ ኢሉ ክርድኦ ግዜ ኣይወስደሉን ብዝብል ገምጋም እዩ ተዳልዩ። ሃገራዊ ማሕበር ደቂ ኣንስትዮ ኤርትራ ስሙ ከም ዘነጽሮ ንማዕርነት ደቂ ኣንስትዮ ኤርትራ ንምርግጋጽ ዝቖመ ማሕበር እዩ። ሃገራዊ ማሕበር ደቂ ኣንስትዮ ኤርትራ ንስለ ማዕርነት ንይምሰል ዝቖመ ማሕበር ኣይኮነን። ሃገራዊ ማሕበር ደቂ ኣንስትዮ ኤርትራ ብደረጃ ዓለም ውሑድ መዳርግቲ ብዘለዎ ተሳትፎ ደቂ ኣንስትዮ ኣብ ቃልሲ ንምምጻእ ናጽነት ዝነቐለን ብኹሉ መዳያዊ መስዋእትን ትውፊትን ደቂ ኣንስትዮ ኣብ ሰውራ ኤርትራ ተኾሊዑ ዝዓንበበን እዩ። እቲ ኩሉ ግዜ እቲ ኣርማስ ንእሽተይ ስእላዊት መግለጺ ነታ ትኸዳ ዘለኻ ወይ ነታ ዘለኻያ፣ እታ ትወቕዓ ትደሊ ዘለኻ ዕላማ እያ ተንጸባርቕ። ስለ ዝኾነ ኸኣ እዩ እቲ ብረታዊ ቃልሲ ከሎ ንተኹሲ ዘመልክት፣ ገለ ዘመልክት ነገራት ንርኢ ዘለና ማለት እዩ። ስለዚ ኣብቲ እዋንቲ እቲ ተራ ናይ ኤርትራዊት ጓል ኣንስተይቲ ማዕረ ወዲ ተባዕታይ ሓዋ ወይ ብጻያ ኮይና ግቡእ ክትፍጽም እንድሕር ነይርዋ ኮይኑ፣ ሕጂ ኸኣ ምስ ግዜ ኸኣ ኣብዚ ምህናጽ ሃገር ከኣ እንታይ ክትገብር ኣለካ? ሕጂ እቲ ኣብቲ ቅዋም እቲ ዝርዝር ናይቲ ዕላማታት ኣሎ። ሃማደኤ ከም ማሕበር እንታይ ዕላማታት እዩ ዝቃለስ ዘሎ ኣብ ዝብል ሰፍሕ ዝበለ ኣብቲ ቅዋም ዝተዘርዘረ፣ ብዓቢኡ ሓንቲ ወዲ ተባዕታይን ጓል ኣንስተይትን ብማዕረ ዝነብሩላ ኤርትራ ምህናጽ፣ ጓል ኣንስተይቲ ዘይትበጽሖ ወዲ ተባዕታይ ጥራይ ዝሕዛእ ናይ ስራሕ ቦታን ከም ዘይህሉ፣ ብዓቢኡ ኣብ ሕቶ ዝተፈላለየ መሰላት፣ ንኣብነት ኣብ ዕዮ ንማዕረ ስራሕ ማዕረ ክፍሊት ከም ዝህሉ፣ ማዕረ ንኹሉ ዕድላት ናይ ትምህርትን ንኻልእን ከም ማዕረ እቲ ወዲ ተባዕታይ ብጻያ ዝረኽቦ መሰላት ክትረክብ፣ ብድምር ከኣ ሓደ ማሕበራዊ ፍትሒ ዘለዎ፣ ንኽልቲኡ ጾታታት ብማዕረ ኣፍ ልቦም ነፊሖም ዝረግጽዋ ኤርትራ ንኽትህሉ እዩ እቲ ዝርዝራቱ ምናልባት ብጥምር ኣቢልካ ክረአ ከሎ ማለት እዩ። ኣብ ገበር ናይዚ ኣርማ እዚ ክልተ ዝተጣመራ የእዳው ንርኢ። እዚ ንሓድነት ኩሉ ደቂ ኣንስትዮ ኤርትራ ንምንጽብራቕ ዝዓለመ እዩ። ተልእኾ እቲ ማሕበር ክዕወት ሓድነት ደቂ ኣንስትዮ ወሳንን ደራኽን ስለ ዝኾነ። ብኻልእ ሸነኽ ኣብቲ ኣርማ ምስሊ ንርሑቕ እተቋምት ጓል ኣንስተይቲ ተንጸባሪቑ ይርከብ። እዚ ምስሊ እዚ ተራ ደቂ ኣንስትዮ ነታ ኩልና እንሕልናን ምዕብልትን ብልጽግትን ኤርትራ ኣብ ምግሃድ ዕዙዝ ምዃኑ ንምግላጽ ዝዓለመ እዩ። ብኻልእ ሸነኽ ኣብቲ ኣርማ ምስሊ ኣውሊዕ ይርከብ። እዚ ከም ኣብ ብዙሓት ኣርማታት ሃገርና ንምስሊ ሃገር ንምንጽብራቕ ዝዓለመ እዩ። ኣብዚ ሕጂ ክልተ ንሓድነት ኤርትራዊት ጓል ኣንስተይቲ ዝገልጽ ክልተ ዝተተሓሓዘ የእዳው ኢና ንርኢ ዘለና ብላዕሊ። እዚ እዳው እዚ ንሓድነትና እዩ ዝገልጽ ማለት እዩ። ከም ህዝብን ከም ሃገርን፣ ከም ደቂ ኣንስትዮ ጥራይ ዘይኮነስ፣ ከም ደቂ ኣንስትዮ ነንሕድና፣ ምስ ኩሎም ደቂ ተባዕትዮ ኣሕዋትና፣ ከም ዜጋታት ምስ ኩሎም ሰባት ከም ዜጋታት ማለት እዩ ዝህልወና ኤርትራዊ ሓድነት እዩ ዝገልጽ። ኣብ ውሽጢ እዚ ጽላል ሃገራዊ ሓድነት ከኣ እታ ኤርትራዊት ጓል ኣንስተይቲ ኣብቲ ሓድሽ መድረኽ ናይ ናጽነት እቲ ዝነበራ ዕማም ትማሊ ትታኾስ እንድሕር ነይራ፣ ሎሚ ከኣ ኣብ ግዜ ናጽነት ኣብ ምህናጽ ሃገር ክህልዋ ዝግብኦ ተራ ዝገልጽ እዩ ማለት እዩ። ስለዚ ኣብ ምህናጽ ሃገር እንታይ ኣበርክቶ እዩ ክህልዋ ዝግብኦ፣ ኣብ እንታይ ነብሳ ካብ ምምዕባል ኣትሒዝካ፣ ነብሳ ካብ ምምሃር ኣትሒዝካ፣ ነተን ንኣሽቱ ዝኹስኮሳ መንእሰያት ደቅና እውን ከም ዝወርሳ ምግባርን ከም ዝመሃራ ምግባርን ስለ ዝኾነ፣ ካብ ራብዓይ ስጋብ ሕጂ እዚ ሻውዓይ ጉባኤ ዘለናዮ ኣይተቐየረትን ኣላ። ኣጋጣሚ ምናልባት ምስ መድረኽ ከም ዝበልናዮ ነቲ መድረኽ ክገልጽ ስለ ዘለዎ ክቀያየር ይኽእል እዩ። ነቲ መድረኽ ዘንጸባርቕ ነገራት ክመጽእ ይኽእል እዩ። ስጋብ ሕጂ፣ ስጋብ ሻውዓይ ጉባኤ ግን እዛ ኣብ ትሕቲ ሓድነት፣ ጽላል ሓድነት ሃገራ ንምህናጽ ትቃለስ ዘላ ኤርትራዊት ጓል ኣንስተይቲ ኢና ንርኢ ዘለና ኣብዚ ኣርማ። ሃገራዊ ማሕበር ተምሃሮን መንእሰያትን ኤርትራ ተልእኾኡን ዕላምኡን ንምንጽብራቕ ዝዓለመ ኣርማ ኣለዎ። እዚ ማሕበር እዚ ንኹሎም መንእሰያት ዝቖመ ማሕበር እዩ። ኣብ ትሕቲኡ ድማ ኩሎም ደቂ ኣንስትዮን ደቂ ተባዕትዮን መንእሰያት ይጥርንፍ። እዚ ማሕበር እዚ በብእዋኑ ንዝተፈላለዩ መንእሰያት ዘርብሕ ዕማማት ከሰላስል ጸኒሑ ይርከብ። ኣርማ ሃገራዊ ማሕበር መንእሰያት ተምሃሮ ኤርትራ ኣብ ጻዕዳ ገበሩ ቆጽሊ ውሊዕ፣ ምስሊ ወዲ ተባዕታይን ጓል ኣንስተይትን መንእሰያት በብእብረ ዝተሃንጸ ሕጡብ፣ ማስታን ሽግን ተንጸባሪቑ ይርከብ። እዚ ሽግ ንትምህርቲ እዩ ዝገልጽ፣ ንትምህርቲ ንንቕሓት ዝገልጽ እዩ። እቲ ንቕሓት ክመጽእ እንተ ደኣ ኮይኑ ኸኣ፣ እቲ ኸኣ ውዳበ ክህሉ ኣለዎ። ምኽንያቱ ውዳበ ሓይሊ እዩ። ኣብ ሜዳ ዝነበረ፣ ንሕና ምስ ኤርትራውያን ምስቲ ዝነበረና ውሑድ ቁጽሪ ኸኣ ውዳበ ስለ ዝነበረ፣ ሓያል ውዳበ ስለ ዝነበረና እዩ ነቲ ዓርሞሸሽ ጸላኢ ክንስዕሮ ዝኸኣልና። ስለዚ ውዳበ ኸኣ ኣገዳሲ ስለ ዝኾነ ኸኣ፣ እቲ ውዳበና ኸኣ ተሳትፎ ናይ ክልቲኡ ጾታ፣ ምኽንያቱ ሃገራዊ ማሕበር መንእሰያትን ተምሃሮን ኤርትራ 50-50 እዩ እቲ ጾታዊ ማዕረ ተሳትፎ ወይ ማዕርነት ክህልዎ ዘለዎ። ስለዚ ብኸምኡ ኸኣ ክልተ ወድን ጓልን መንእሰያት ዝወከለ እዩ። እዚ እቲ ማሳ ኸኣ ንመተዓየዪ እዩ። ናይ ዕዮ ንስራሕ ናብ ሓደ ዕቤት ክትበጽሕ ተኾይንካ ወይ ንቕሓት ክትብል ተኾይንካ ኸኣ ነቲ ፍልጠትን ዕጥቅን፣ ነቲ ፍልጠት ዕጥቂ ይኾነካ ኣሎ ማለት እዩ። ዕጥቂ ኸኣ ትምህርትን እቲ መሳርሕን ከኣ ዕጥቂ ይኸውን ኣሎ ማለት እዩ። እዚ ኸኣ ዕቤት እዩ። እዚ ልምዓት ይባል። ነቲ ልምዓት ከኣ ብምንታይ ኢኻ ክትበጽሖ ዘለካ ኸኣ በቲ ዕጥቂ ጌርካ ኢኻ ክትበጽሖ ዘለካ። እዚ ኣብዚ ሕጡብ ተነዲቑ ዘሎ ኸኣ ዕቤት እዩ። ዕቤት ከኣ ኩሉ ግዜ ኣብ ሓደ ደረጃ ደው ዝብል ኣይኮነን። ብቐጻሊ ካብ ግዜ ናብ ግዜ እንዳዓበየ፣ እንዳተመሓየሸን እንዳተዓራረየ ክኸይድ ስለ ዘሎ ኸኣ፣ እዚ ዘሎ ሕጡብ ከኣ ንዕቤት ዝውክል እዩ ማለት እዩ። ስለዚ ነቲ ቆይምናሉ ዘለና መንእሰይ ይንቃሕ፣ ይወደብ፣ ይዕጠቕ ዝብል መርሓ ኩሉ ተኣኻኺቡ ሽዑ ሓደ ብቑዕ ዝኾነ መንእሰይ ንኽትሃንጽ መገዲ ይወስደካ ማለት እዩ። ስለዚ ሃማመተ ኸኣ ነዚ ዕላማ እዚ ንኽጭብጥ ዝሰርሕ ዘሎ እዩ። እዚ ኣርማ እዚ ኸኣ ናብኡ ንዕኡ ዝገልጽ ኣርማ እዩ ማለት እዩ። ክፍሊ ኢሚግሬሽን ዜግነትን ኤርትራ ተልእኾኡን ዕላምኡን ንወጻእተኛታትን ዜጋታትን ዝተፈላለየ ኣገልግሎት ምሃብ የጠቓልል። እዚ ድማ ምስራሕን ምዕዳልን ሰነዳት መገሻ፣ ፓስፖርት፣ ቪዛ፣ ወረቐት መንነት ምሃብ እዩ። እዚ ንጥፈታት እቲ ክፍሊ ብሓፈሻ ዝገልጽ ተልእኾ፣ እዚ ሰፊሕ ዝርዝራት ዘጠቓለለ እዩ። ኣርማ ክፍሊ ኢሚግሬሽን ዜግነትን ንህቢ እዩ። ኣርማ ንህቢ ኣብ ኩሉ ኣብያተ ጽሕፈት ክፍሊ ኢሚግሬሽን ዜግነትን ተዘርጊሑ ይርከብ። ኣብ ዩኒፎርም ኣባላት እቲ ትካል እውን ምስሊ ንህቢ ኣሎ። ንምዃኑ እዚ ኣርማ እዚ ንክፍሊ ኢሚግሬሽን ዜግነትን ብኸመይ እዩ ዘንጸባርቖ? ምስ ተልእኾ እቲ ክፍሊኸ እንታይ ዓይነት ምትእስሳር ይህልዎ? ንህቢ ብዕስለ ዝነብር እዩ። ብዕስለ ዝነብር እዩ። ንህቢ ብዕስለ ዝነብር ክንብሎ ከለና ከዓኒ ብሓንቲ ኣደ ወይ ብሓንቲ ሽም ንህቢ ኢልና ንሰምያ እናተጠርነፈ ዝነብር እዩ። እዛ ንህቢ እዚኣ፣ እዛ ሽም ኣደ እዚኣ ከመይ ገይራ ትጥርንፎም? ምናልባት ብገምጋም ክኢላታት ከም ዝሕብርዎ ኣብ ሓደ ቆፎ ንህቢ ክሳብ 80,000 ዝግመቱ ኣባላት ዕስለ ኣለዎ። ሓንቲ ሽም ኣደ ወይ ሓንቲ ሽም ንህቢ ነዚኦም ኩሎም እዚኦም ከመይ ገይራ ትጥርንፎም? ሓደ ካብ ኣካላታ ፈሮሞን ዝበሃል ቀመማዊ ነዝዒ ሽታ ዘለዎ ትነዝዕ ወይ ተውፅእ። በዚ ሽታ እዚ ገይራ እያ ንብምልኦም ነዞም ኣባላት ናይታ ጉጅለ፣ ኣባላት ናይታ ዕስለ ተወሃሃዶም ትጥርንፎም። ኩሎም እቶም ኣናህብ ነናቶም ዕማም ኣለዎም፣ ነናቶም ስራሕ ኣለዎም፣ ይወፍሩ ይኸዱ እዮም። ግን ነቲ ካብታ ሽም ንህቢ ዝነዝዕ ቀመማዊ ሽታ ዘለዎ ብኡ እናተሳሕቡ ከይተጋገዩ መስመሮም ከይሰሓቱ ናብታ ቤቶም ናብታ ቆፎኦም ከም ዝጥርነፉ ከም ዝወሃሃዱ ትገብሮም እታ ሽም ንህቢ ማለት እዩ። እምበኣር ጠባያትን ባህርያትን ናይ ንህቢ እዚ ክንገልጾ ዝጸናሕና ካብ ኮነ፣ እዚ ምስ ፍጻሜ ተልእኾን ዕማማትን ናይ ክፍሊ ኢሚግሬሽንን ዜግነትን ዝመሳሰል ስለ ዝኾነ ኣርማ ናይ ክፍሊ ኢሚግሬሽንን ዜግነትን ክኸውን ይኽእል እዩ ተባሂሉ ተወሲኑ ማለት እዩ።